ኣሕዋተይ፣ ኣብ ዘለኹምዎ ሰላም ክትህልውለይ ተስፋ ይገብር። ሕጂ ኸዓ ንሎሚ ቅነ ርኢኹሞ ትኾኑ ዋጋ ብሩርን ወርቅን ፕላቲን ፓላድዩም ኣጸቢቑ ሓሲሩ ቀንዩ፣ ከማን ገና ታሕቲ እዩ ዘሎ፣ ቁሩብ ኣብ መንጎ ወሲኹ ኣሎ። እዚ ኸዓ እንታይ ዝብለና ዘሎ ማለት እዩ እንድሕር ኢልና፣ ሓደ ወርቅን ብሩርን ወይ ዝኾነ ካልእ ካብተን ክልተ እንድሕር ኣለኩም ከማን ዘይምሻጡ፣ ሓሲሩ እዩ እሞ ኣጣዒስኒ ብኻይ ገዛእኹ ክንድዚ ዘይምባል፣ ገና ብሕጂ ከም ዝውስኽ ክነግረኩም ይደሊ። ከማን እንተተኻኢሉ ዓቕሚ እንድህለና እቲ ዝግበር ክንገብር ክንፍትን ኣለና። ወርቂ ድዩ ብሩር ድዩ እንተገዚእና ፕላቲን ፓላድዩም ተመራጺ እዩ። ኣብዚ እዋን እዚ ሓሲሩ ከሎ እንድሕር ገዚእኻ ኸዓ ዝያዳ ክትዕወት ኢኻ። ደሓር ኣጸቢቑ ምስ ከበረ ያ ብዙሕ ስለ ዘይውስኽ ኣይትኸስበሉን ኢኻ። ሕጂ ኢኻ ትኸስበሉ። ሕጂ እንድሕር ገዚእኻ ኸዓ ኢኻ ጽባሕ ንኮ ትኸስበሉ። ስለዚ እዚ ኸዓ ስለምንታይ ኢና ከምኡ ንገብር ዘለና እንድሕር ኢልኩም ከዓ፣ ወይ ስለምንታይ እየ ከምኡ ዝብል ዘለኹ፣ ኣብ ዝተፈላለየ ቪድዮ ገሊጸልኩም ኣለኹ። እቲ ቪድዮታት ኣብቲ ሜምበርሺፕ ኢኹም ትረኽብዎ። ክሳብ ቀረባ ግዜ ብነጻ እዩ ነይሩ ኣብዚ ዩቲዩብ። ግን ሕጂ ኣብቲ ሜምበርሺፕ ገይረዮ ኣለኹ። ወርቅን ብሩርን ክገዝእ ዝኽእል ከዓኒ ነዚኣ ሜምበርሺፕ ክኣትዋ ብቐሊሉ ጸገም ክህልዎ የብሉን። ግን ኣገዳሲ ምዃኑ እቲ ኣርእስቲ ክነግረኩም ይደሊ። ወይ ድማ ሪሰርች ጌርኩም ኣብኡ ኸዓ እንታይ እንታይ ገሊጸ ዘለኹ፣ እቲ ምኽንያታት ስለምንታይ ኢና ከምኡ ንገብር ዘለና፣ እንታይ ዓይነት ክንገዝእ ኣለና፣ ኣበይ ክንገዝኦ ኣለና፣ ከመይ ጌርና ክነቐምጦ ኣለና፣ ኣብ ገዛና ክነቐምጦ እንድሕር ዘይንኽእል ኮይና እንታይ ክንገብር ንኽእል፣ ኣብኡ ብዙሕ ኣርእስትታት የሸፊነ። ብጠቕላላ ኸዓ ብመንግስቲ ክንደይ ዝፍቀደልካ፣ ኦንላይን ኢኻ ትገዝእ ወይ ድማ ኣብ ድኳን ዲኻ ትገዝእ፣ ኣብ ድኳን ክትገዝእ ከለኻ ኸዓ ብክንደይ ገንዘብ ኢኻ ክትገዝእ ዝፍቀደልካ፣ ብዙሕ ኣርእስቲ የሸፊነ። ወርቅን ብሩርን እያ እዚኣ ዩቲዩብ መሊኣ ዘላ ብዛዕባ እዚ ኣርእስቲ። እዚ ኸዓ ብዘይ ምኽንያት ኣይኮንኩን። ወርቅን ብሩርን እንድሕር ኣለካ እዩ ሞር ስታቢሊቲ ዘለዎ እቲ ፋይናንሽል ኩነታት ናትካ ማለት እዩ፣ ፋይናንስ ኩነታት። እዚ ኖርማል ገንዘብ ኣብ ቀረባ ግዜ ክወድቕ እዩ፣ ኣብ መጻእስ ክወድቕ እዩ ኣጸቢቑ። እዚ ኢኮኖሚካል ክራይሲስ ዘለናዮ መሊሱ እንዳገደደ እንድሕር መጺኡ፣ ኢንፍሌሽን እንዳበርትዐ እንድሕር መጺኡ፣ ናበዩ ሰብ ዝሃድም? ናብ ወርቅን ብሩርን እዩ ዝሃድም እዩ ዝበሃል። ተረዲኹምኒ? ስለዚ እዚ ርድኢት ቅድም ክትሕድር ኣለካ ሓደ ቅድሚ ምግዛእኻ። ካልኣይ ነገር ከዓ እሱ ጥራይ ዲኻ ክትገዝእ ዘለካ? ከምኡ ኣይብልን እየ ዘለኹ። ካልእ ብዙሕ ክትገብሮ ትኽእል ኣሎ። ካብቲ ክራይሲስ ክትሃድም መታን፣ ካብቲ ቅልውላው ናይ ኢኮኖሚ ክትሃድም ክትገብሮ ትኽእል ብዙሕ ነገር ኣሎ። ኣብ ዝተፈላለየ ቪድዮ እዚ ከዓ ገሊፀዮ ኣለኹ። ኣብቲ ገሊኡ ኣብ ሜምበርሺፕ ኣሎ፣ ገሊኡ ከዓ ኣብ ብዙሕ ቪድዮታት ስለ ዝኾነ ገሊኡ ከማን ነፃ ኣሎ። ግን እቲአን ጽፉፋት ብብዝሒ ኢንፎርሜሽን ዘለዎን ኣብቲ ሜምበርሺፕ እየ ገይረ። እቲ ሜምበርሺፕ ከዓ ብዙሕ ኣይኮነን። ብዙሕ ግዜ ስራሕ፣ ኤነርጂ እየ ኣጥፊኤሉ ኣነ። ክሳብ ሕጂ ወላ ሓደ ንባዕለይ ዝረኸብኩሉ የለን። ከምኡ ከዓ ክቕጽል ስለ ዘይክእል ኣነ ደስ ይብለኒ ነቲ ሕብረተሰብ ዝወሃብ ክህቦ፣ ክሕብሮ፣ ክነግሮ፣ ከም ትምህርቲ ድዩ፣ ከም ሓበሬታ ድዩ፣ ከም ድላይኩም ቁጸርዎ፣ ዝጠቕሞ ነቲ ሕብረተሰብ። እቲ ሕብረተሰብ ግን ውሑድ እንድሕር ኮይኑ ዝግደሰሉ ኣርእስትታት ብነጻ ክትህቦ ኣይትኽእልን ኢኻ። ተረዲኹምኒ? ሰዓታት ኣጥፊእኻ ብነጻ ሂብካ ንሓደ ክልተ ሰብ መታን ክሰምዑኻ ክትቅጽሎ ኣይትኽእልን ኢኻ። ስለዚ ናትኩም ውሳነ ከኣ ኒኡ ዝያዳ ኣብቲ ናተይ ዩቲዩብ ብነጻ ጠቓሚ ዝብሎ ክትረኽቡ ዲኹም ወይ ድማ ጎደሎ ኢኹም ትረኽቡ? ሶ ስለዚ ፌርነስ ስለ ኣተሓሳስባይ ናተይ ወይ ኣነ ዝደልዮ ወይ ዝጽበዮም ብሓጺሩ እንታይ እዩ እንካን ሃባን ክህሉ ከም ዘለዎ። እዚ ክሳብ ዘይተረዳእና ኸዓ ኩሉ ብነጻ ክንረኽቦ ኣይንኽእልን ኢና ብሓጺሩ እዩ እቲ ናተይ መልእኽቲ። ሶ እንታይ ኻ ክትገብር ትኽእል? ብዙሓት ካባኹም ከዓ ብነጻ ከሎ ከማን ዘይረኣኹሞስ ሕጂ ከማን ከፊልኩም ክትኣትዎ ኣይመስለንን። ብሓጺሩ እዚ ከማን ዘይርድኣኒ ኣይኮነን። ግን እቲ ፕሪንሲፕል ናተይ ኣተሓሳስባ ስለ ከረድኣኩም ዝደለኹ እየ ከምኡ ገይረ። ሶ ማንም ሰብ እንድሕር ዘይወሰዶ ከማን እቲ ሜምበርሺፕ ኣገዳሲ ኣይኮነን ንዓይ። እቲ ፕሪንሲፕል ናተይ እዩ ኣገዳሲ። ተረዲእኹምኒ? ክሳብ ቀረባ ግዜ ከዓ ከም ዝበልኩኹም እኹል ዕድል ነይሩኩም ሼር ክትብልዎ፣ ክትርእይዎ፣ ክትሰምዕዎ፣ ወትኤቨር ያ። እሱ ጥራይ ዘይኮነ ከዓ ተቐሪቡ ከሎ ኸማን ብነፃ ከሎ ገሊኡ ሰብ ኣብቲ ናተይ ኤሪጎ ኢንቨስት ግሩፕ ድዩ ወይ ብካልእ ኸማን ተቀጣይ ረኽቡኒ ወይ ይፅሕፉለይ፣ በጃ ክባ ኣረድእኒ እንታይ እንታይ ክገብር ኣለኒ ኢሎም ይሓቱኒ ኣብቲ ቪድዮታት ከሎ። ተረዲእኹምኒ? እዚ ከዓ ኣሎ። እቲ ሰብ ቪድዮ ክርኢ ኣይደልን እዩ፣ ሰዓት ከጥፍእ ኣይደልን እዩ፣ ሰዓት ግዜ የብሉን። ስራሕ ንፈልጦ ኢና ሂወት እያ። እንተ ግዜ ነፃ ግዜ ኣለዎ ከዓ ክዕርፈሉ እዩ ዝደሊ እምበር ትምህርቲ ከምዚ ወይ ዝኾነ ክሰማዕ ከምዚኢታት ኣይደልን እዩ። ኢንጆይ ዝገብረሉ ቪድዮታት እዩ ዝደሊ። ተረዲእኹምኒ? ሪላክስ ዝገብሮ ሰብ እዩ ዝደሊ ድሕሪ ስራሕ። ይርዳእኒ እዩ፣ እዚ ኸማን ፀገም የለን። ኣነ ግን ከዓ ብነፃ እዚ ግበር እዚ ፍጠር ክብለካ ኣይክእልኒ። እቲ ግዜ ናተይ ኸማን ከምቲ ናትካ ግዜ ክቡር ዝኾነ ከምኡ እዩ። እዚ ከዓ ክርዳእና ኣለዎ። ስለዚ ንጥር ኢልኩም እዚ ኣባረድ እንገለ ኣብ ክንዲ ትብሉ ቡክ ክትገብር ትኽእል ኢኻ ናተይ ግዜ ማለት እዩ። ከም ሓሳብ ማለት እያ። እዚኣ ከዓ ናትካ ብድሌትካ እዩ። ግዜ ቡክ ጌርካ እዚ ኩሉ ኣብቲ ቪድዮታት ዝሰቐልኩ ናትካ ሕቶ ናይ ውልቅኻ እዚ ንዚ ንሓሲብ ኣለኹ፣ ከምዚ ዶ ክገብር፣ ከምዚ ዶ ክፈጥር፣ እንታይ እንተገበርኩ ሓይሽ፣ ወይ ድማ ኣብ ናተይ ቦታ እንታይ ምስ ገበርክ፣ ኣነ ኣብቲ ናትኩም ቦታ እንተዝኸውን እንታይ ከም ዝገበርኩ ክነግረካ ደስ ይብለኒ። እቲ ግዜ ናተይ ግን ቡክ ትገብሮ ማለት እዩ። ንበይንኻ ቡክ ክትገብር ትኽእል ኢኻ፣ ወይ ድማ ኦይ ንሕናስ ማሕበር ኣለና፣ ናይ ኩዕሶ ዲና፣ ናይ ደቂ ዓዲ ዲና፣ ናይ ደቂ ብሓንሳብ ዝዓበናሉ ድዩ ገለ ኢልኩም ከዓ ብግሩፕ ከማን ቡክ ክትገብር ትኽእል ኢኻ። ቆፀራ ንገብር፣ ኣብኡ ሕቶታትኩም ሽዑ ክምልሰልኩም ይኽእል እየ። እቲ ናይ ግሩፕ ነብሲ ወከፍ ሰብ ይሓስር፣ እቲ ንበይንኻ ይኸብር። ሓደ ካልአይቲ ሳልሰይቲ ኣማራጭ ከዓ ክህበኩም ዝደሊ ወርክሾፕ ክገብር እየ ኣብዚ ቀረባ ግዜ ወይ ኣብ መጻኢ ንበሎ፣ ኣብ መጻኢ ንበሎ ወርክሾፕ ክሓሲብ ኣለኹ። እቲ ወርክሾፕ ከዓኒ ክነግረኩም እየ ማለት እዩ። ግን መታን ዝኾነ ነገር ከይሓልፈካ ረጂስታ ግበር እሞኒ ፕሪ ረጂስታ ወላ ሓደ ሕጂ ኣይ ክስታይ እቲ ፕሮግራም ሽዑ ምስ ኣውፃእኽዎ ሽዑ ኢኻ ከዓኒ እዚ ትእዝዞ ማለት እዩ። የዋፅኣካ ድዩ ኣይዋፅኣካን፣ እቲ ዋጋ ድዩ እቲ ኣርእስትታት ትግደሰሉ ዲኻ ክንሪኦ ኢና ሽዑ ማለት እዩ። እቲ ኣርእስታታት ከዓ ክነግረኩም እየ። ኣብቲ ወርክሾፕ ንዛረበሉ ሕቶታት ክተቕርብሉ ትኽእሉ ኣርእስትታት መደባት ክነግረኩም ደስ ይብለኒ። እዚ ከዓኒ ብሓንሳብ ነዚ ክራይሲስ ክንሓልፎ መታን ድማ ከዓ ምስኡ ዕቤት ክንዓቢ ብሓንሳብ ማለት እዩ። እዚ ከዓ ከም ተወሳኺ ማለት እዩ። እዚ ወርክሾፕ ዝብለኩም ዘለኹ ነብሲ ወከፍ ብዘየገድስ ኣበይ ናይ ዓዲ ዘለኻ ኣብኡ ክትምዝገብ ትኽእል ኢኻ። እቲ ፕሮግራም ሽዕኡ መታን ብእዋኑ ክሰደልካ ክነግረኩም ማለት እዩ። And then ኣብኡ ከዓ ኣርእስትታት እንድሕር እዝን እዝን የገድሰና ኢልኩም ከማን ኣቐዲምኩም እንድሕር ኣቕሪብኩምለይ ከም ኣርእስቲ ከማን ተወሳኺ ኣብቲ ፕሮግራም ክነቕርቦ ንኽእል ኢና። So I hope ደስ ክብለኩም ኩሉ። And ኣብዚ እዋን እዚ ዝበሃል ዘሎ ዋና ብሩር ዋና ወርቂ ብሕልፊ ብሩር ሕጂ ፐርከ ብሩር ገና ብሕጂ ክትውስኽ እያ እንዲ ዝበሃል ዘሎ ኣጸቢቓ ወርቂ ከማን ክትውስኽ እንድያ፣ ግን ከምቲ ብቕልጣፈ ግን ብሩር ብሓንሳብ ክትውስኽ እያ እዩ ዝበሃል ዘሎ። ተረዲኹምኒ? ገና ካብዚ ሕጂ ውሑድ ዘላቶ ኣጸቢቓ ክትውስኽ እያ። So ዋና ብሩር ናይ ጽባሕ ናይ መጻኢ ሚልዮኔርስ እዮም ይበሃል ኣሎ። ሕጂ ኣነ ኩላትና ሚልዮኔር ንኹን ወይ ገለ ማለተይ ዘይኮነ፣ ግን እቲ ርድኢት ክህልወና ድማ ከዓ በብዓቕምና በብቁሩብ እንተገዚእና ኣነ ደስ ይብለኒ። ብርከ ሽዑ እስኻ ኸማን ከምቲ ሕጂ ክላእ የብለይ ናብ ክንዲ ትብል ውሑድ ከሎ ሕሱር ከሎ ሕጂ እንድሕር ተበጊስካ ኣሎ ተመራጺ እዩ። ንወድኻ ድዩ ሓደ ትገዝእ፣ ንጓልካ ድዩ ከምኡ ሓንቲ ትገዝኣላ። ከባቢ ያ ከከም ዋጋ ዕዳጋ እንድዩ 80 ቅርሺ ወይ 70፣ 68 ገለ ትረኽቦ ኢኻ ኣብዚ እዋን እዚ። እዚ ጽባሕ ግን ብኸምኡ ኣይትረኽቦን ኢኻ። ብ500፣ ብ600፣ 700፣ 300፣ 350 እዩ ክበጽሕ እዩ ዝበሃል ዘሎ። እቲ ኣሎሚ ብ60 ወይ 80፣ 88 ቅርሺ ትገዝኣ ዘለኻ። እቲ ፍልልይ ክትርእይዎ ጥራይ። ኣነ ይደጋግሞ ኣለኹ እዚ ኣርእስቲ ነቲ ሕብረተሰብ ኣገዳሲ ስለ ዝብሎ ካብ ድኽነት ከውፅኦ፣ ድኽነት ጥራይ ዘይኮነ ከዓኒ እቲ ዘለዎ ከይጠፍእ፣ ተረዲእኹምኒ? እቲ ዘለዎ ዝዕቅቦ ኣገባብ ማለት እዩ። ወርቅን ብሩርን ገንዘብካ ዝዕቅቦ ዝሕዞ ማለት እዩ። ያ ኢንፍሌሽን ዘይበልዖ ማለት እዩ። ከምኡ ከዓኒ ግን ወለድ ገለ ዝውስኸልካ ኣይኮነን፣ ግን ምስቲ ዋጋን ዕዳጋን ላዕሊ ዝኸይድ እዩ። መወዳእታ ከዓኒ እዚ ናይተይ ዴፖ እዚ ኣብ ገዛኹም ትገዝእዎ፣ ኣብ ባንክ ዲኹም ተቐምጥዎ ወይ ኣብ ገዛኹም ብዘየገድስ እየ ተዛሪበሉ። ሓቀይ ፐርከቲ ዴፖ ንኹላትኩም ክኸውን ኣይክእልን እዩ። ገሊኡ ሰብ እኹል ስለ ዘይብሉ ወይ ገሊኡ ሰብ ካብ መንግስቲ ስለ ዝቕበል ወይ whatever ብዙሕ ምኽንያታት ኣለዎ ምሽዶ። እቲ ዴፖ ዓቕሚ እንድሕር ኣለካ ከዓኒ ክሳብ ሕጂ ኣነ ጽቡቕ ሓሳብ እየ ዝብሎ። ስለምንታይ እንድሕር ኢልኩምኒ፣ ሓደ፣ እቲ ዝትኸፍሎ መቐመጢ ይኮንካን ክትርኢ ዘለካ። እቲ ቀንዲ ክትሪኦ ዘለካ ከም ባንክ ክትሪኦ ኣለካ። ብብዝሒ እንድሕር ኣለካ ኣብኡ ኸማን ከምኡ ዓይነት ክትከፍት ኣገዳሲ እየ ዝብል። ብዙሕ ገንዘብ እንድሕር ኣለካ ማለት እዩ። እዚ ከዓ ኣብኡ ምስ እተኻዮ ከዓኒ፣ ስዊች ፓይለት ዝበሃል ኣሎ። ካብ ወርቅን ብሩርን ዝቀያየሮ። ብኸምኡ ኸማን እቲ ወርቅን ብሩርን ዘለካ ክተባዝሖ ትኽእል ኢኻ። ተረዲእኹምኒ? ብውሕዱ ግን ከ2,000 የድልየካ እዩ። ብውሕዱ ማለት እዩ። እንድሕር ከምኡ ክትጅምር ደሊኻ። ዝበለጸ ግን ዝያዳ እንድሕር ኣለካ፣ ዝያዳ ኣቐሚጥካ እዩ። ፐርከቲ ታሪፍ ከዓኒ ምስኡ ይቀያየር እዩ ክብለኩም ይደሊ። Anyway, I hope እዚ ኢታት ክጠቕመኩም። እቲ ናይ ዴፖ ቅድሚ ሕጂ ክንደይ ሻብ ተዛሪበሉ እየ። ተገዳስነት እንድሕር ኣለኩም ኣብኡ ኸማን ጸገም የብለይን። ኣብ ወርክሾፕ ዲና ወይ ኣብቲ ናይ ግሩፕ ደ ዘርእየኩም ወይ ድማ ንበይንኻ ኸማን ግን ብነጻ ይገብሮን እየ። በርከ ግዜ ሰብ ሰሚዐካ ግዜኻ በሊዑ እንድሕር ዘይኣቱ ኮይኑ፣ እቲኦም ካምፓኒ ከዓ ንኸምኡ ኣይከፍሉንን እዮም። ንዘየምጻኽዎ ክላየንት ንዘረዳእኽዎ ጥራይ፣ ማንም ካምፓኒ ኣይከፍለካን እዩ። እዚ ከዓ ኣይከውን እዩ። ብኸምኡ ጠጠው ኣቢለዮ። ክሳብ ሕጂ ንክንደይ ሰባት ግን ኣማኺረ ነይረ እየ። ኣብዚ እዋን እዚ ግን ዝኾነ ዝገብሮ፣ ያ፣ ምስቲ ናትካ ግዜን ድማ ከዓ እንታይ፣ ስቕ ኢልካስኒ ከምዚ 3 ዓመት እየ ብዚ ኣነ ሶሻል ሜድያ ዘለኹ፣ ሂበ እምበር ዝረኸብክዎ የለን። ተረዲእኹምኒ? ሶ ከምዚ ግን ከዓ ክቕጽል ኣይክእልን እዩ። እዚኣ ከዓ ክደጋግመልኩም እየ። I know ገሊኡ ሰብ ኣይርድኦን እንድዩ። ስለምንታይ ዘይትቕጽል እዮ ዘይትህብና ጥራይ ይብሉ ትኾኑ። ከምኡ ግን ኣይከውን እዩ። ወይ ድማ ንስኻ ጀምር እሞ ንሽዑ ክርድኣካ እዩ። ድሕሪ 3 ዓመት ከዓ የራኽበና፣ ኣብቲ ጉዕዞ ናትካ። Thank you. Bye.